እሺ፣ መጀመርያ ላይክ ን ሰብስክራይብ ብምግባር ቤተሰብ ይኹኑ። ናይ ሎማዓንቲ ቱቶርና ማለት እዩ ፓይቶን ስትሪንግ ኢና ንርኢ ማለት እዩ። ስለዚ ፋይል ከይደ ክሬት ፎልደር ክብል እሞ፣ ፓይቶን ስትሪንግ፣ ፓይቶን ስትሪንግ ብል ኢንተር፣ ፋይል ኔም ስትሪንግ፣ እሺ፣ string.py፣ ፓይቶን ማለት እዩ። ኢንተር። እዚኣ፣ ፒ ናይ እንትኑ፣ ሶሪ፣ ሃይላይት ክርእየኩም ንእሽተይ፣ ቅድሚ እንትን ምጅማርና፣ ቅድሚ ፕሮግራም ምጅማርና ወይ ከዓ ኣብዚ እንታይ ክንገብር ንኽእል ኢና? ሉፒንግ ትሩ ስትሪንግ ማለት እዩ። ሉፒንግ ትሩ ስትሪንግስ፣ ስትሪንግስ፣ እዚ ከዓ፣ ሉፒንግ ስትሪንግስ፣ እሺ፣ ሶሪ፣ ስትሪንግ ሌንግዝ፣ ስትሪንግ ሌንግዝ፣ ጎ ስፕላይሲንግ፣ ስፕላይሲንግ፣ ሃሽታግ፣ ስፕላይሲንግ፣ እሺ፣ ቀፂሉ ከዓ ሞዲፋይ፣ ሞዲፋይ፣ ሞዲፋይ። እሺ፣ እዚኤን ኢና ንርኢ ማለት ሎማዓንቲ። እዚኤን ኣብ ፓይቶን ስትሪንግ ከመይ ፕሮግራም ምዃኑ ማለት እዩ። እሺ፣ ናብ ኢንተርኔት ክወስደኩም፣ ጉግል ኣብዚ ፓይቶን ስትሪንግ፣ ፓይቶን ስትሪንግ ኢለ ሰርች ተገይረ። እሺ፣ ሶሪ፣ ስትሪንግ ስለ ፓይቶን ስትሪንግ ማለት ጉግል ሰርች ክላ መዚኣ እኩል ትብልዋ። እሺ፣ ኣብዚኣ ከም ተመጀመርያ ኣላ ማለት እዩ። ብዙሕ እንትን ኣሎ፣ ግን ተመሳሳሊ መብዛሕትኡ ብዙሕ ፍላይ የብሉ፣ ግን ኣነ እታ ዝሓሸት ኢለ ዝረኸብዋ ግን እያ ማለት እዩ። ጉግል ቱቶሪያል ማለት እዩ። ባይ ዘ ወይ፣ ፓይቶን ክትመሃሩ ከለኹም ማለት እዩ፣ ኣብ ዩቲዩብ ወይ ከዓ ኣብ ጉግል ክትገብሩ ከለኹም፣ ከዛ ኣብነት ኣብ ዝተፈላለየ ዩቲዩብ ቻናላት ብዙሕ ዓይነት ፓይቶን ፕሮግራም ክህሉ ይኽእል እዩ። ግን እንትን እዩ፣ ብፎርማት ክቕመጥ እኒአዎ። እዚ ናተይ ቻናል እዚ ፓይቶን ፕሮግራሚንግ ፎርማት ኣለዎ። ካብ ሕድሕድ ዓይነት ፓይቶን ታይፑ ናይ ባዕሉ ፕሮግራም ኣለዎ ማለት እዩ። ኣብ ሓንቲ፣ ኣብ ስትሪንግ ፓይቶን ጥራሕ ልዕሊ 100 ወይ ከዓ ልዕሊ 1000 ዝኾነ ፕሮግራም ክህሉ ይኽእል እዩ። ግን ዋና ንሕና ቤዚካሊ ኢና ንሕዞ ንግባእ ማለት እዩ። ኩሉ ኣብነት ፓይቶን ፕሮግራም ዘይኮነስ ቤዚካሊ፣ በቃ ቤዚካሊ ናይ ፓይቶን ፕሮግራሚንግ ቤዚካሊ ዝበሃሉ ፓርት ኢና ንሕዝ ማለት እዩ። ስለዚ ናይ ሎማዓንቲ ፕሮግራምና ፓይቶን ስትሪንግ እዩ ማለት እዩ። ኣብዚ ዘለኩም ኣንብብዎ እዚ ወይ ክትከበርኩሞ ንምንባብ ዝኣክለኩም፣ ዝኣክል ማለት እዩ። እዚኣ እቲ ፔጅ እያ። ሶ፣ እዚ ኤግዛምፕል ተወዲኣ ኣላ ማለት እዩ። እዚኣ ናይ መወዳእታ እያ። እሺ፣ ንመለስ እሞ። እሺ፣ ንብለኩም ስትሪንግ፣ ስትሪንግ ማለት እዩ። String in Python are surrounded by either single quotation mark or double quotation mark። ስትሪንግ ኣብ ፓይቶን እንታይ እዩ? ሲንግል ኮቴሽን ማርክ እውን ክኾን ይኽእል እዩ፣ ዳብል ኮቴሽን ማርክ እውን ክኾን ይኽእል እዩ። ለምሳሌ ስትሪንግና ሄሎ ዝብል፣ ሄሎ ማለት ብሲንግል ኮቴሽን ማርክ እውን፣ እዚኦም ብሲንግል ኮቴሽን ማርክ is the same as double quotation mark ማለት እዩ። You can display a string literal with a print function። ፕሪንት ፋንክሽን ማለት ብፕሪንት ፋንክሽን ኢና ዲስፕሌይ ንገብሮ ስትሪንግ ኣውትፑትና ማለት እዩ። ለምሳሌ ፕሪንት፣ ዳብል ኮቴሽን ማርክ ሄሎ ዘሎ፣ ፕሪንት ሄሎ ዘሎ፣ እዚ እንታይ መፅእ ማለት መመዓረ እዩ። መፅእ ኣውትፑትና ሄሎ፣ ሄሎ ዝብል ማለት እዩ። ትራይ ዮርሰልፍ ኣሎ፣ እስኪ እዚኣ ኮይኑላ ጉግል እያ። ኣውትፑትና ሪኢኹም ሄሎ፣ ሄሎ ኣውትፑት መዓረ መፅእ ማለት እዩ። ማዕረ መፈላለዪ ግን ማለት እዩ። ስለዚ ዳብል ኮቴሽን ማርክ ተጠቒምና ሲንግል ኮቴሽን ማርክ ተጠቒምና W ማለት እዩ። እሺ፣ quotes inside quotes ኣሎ። You can use quotes inside string as long as they don't match the quotes surrounding the string ኣሎ ማለት እዩ። ካብዚ print bracket it's alright, is called Johnny። እዚ ኸዚ ዳብል ኮቴሽን ማርክ ኣብ መንጎ ሃሊስ ኣብ ውሽጢ ከዓ እዚኣ ኣላ ጆኒ ትብል ሲንግል ኮቴሽን ማርክ ኣላ ማለት እዩ። Print he is called Johnny መቃየርዎን ማለት እዩ። ኣብ ውሽጢ ዳብል ኮቴሽን ማርክ ሲንግል ኮቴሽን ማርክ ምጥቃም ይከኣል። ኣብ ብሲንግል ኮቴሽን ማርክ ዝተሓፀረ ከዓ ኣብ መንጎኡ ማእኸሉ ዳብል ኮቴሽን ማርክ ብምጥቃም ዓይነት ኣውትፑት ማርክስ መጀመርያ it is right, is called Johnny, is called Johnny እዩ። ማዕረ ይመፀኒ ኣውትፑት ማለት እዩ። እዚኣ ዳብል ኮቴሽን ማርክ ኣብ ውሽጣ ስለዝኾነት ማለት እዩ። እዚኣ ኣብ ውሽጣ በቃ ኣብ ውሽጢ ስለዝኾነት እዚኣ እቲ ንውሽጢ ውሽጢ ኣለዋ ማለት እዩ። ይመፃ ማለት እዩ። Assign string to a variable. Assigning a string to variable is done with the variable name followed by an equal sign, by an equal sign እዩ። ስትሪንግ is equals to hello ዘሎ ለምሳሌ እዚኣ ስትሪንግ ኤ ንብላ እሞ እዚኣ ስትሪንግ ቫሪያብል ካብዚኣ ስትሪንግ ቫልዩ ፕሪንት ኤ ተልና ያው እንታይ ትመፅእ ሄሎ ዝብል ማለት እዩ። ትመፅእ ንዓዲ ኢና። ማልቲላይን ስትሪንግስ ከዓ ኣብዚ ማልቲላይን ከዓ ዘለኩም you can use three double quotes, three double quotes ምጥቃም ንኽእል ኢና ኣብዚ ኢልኩም ማለት እዩ። እንድሕር ደሊና ማለት እዩ። Or three single quotes ምጥቃም ንኽእል ኢና። Three single quotes እውን ካብ ፕሪንት ኤ ተልናዮ እዚ ቫልዩ እዚ ከምፅልና ማለት እዩ። እኩል የለና ኢልኩም እዚ ቫልዩ እዚ ከምፅልና ማለት እዩ። እሺ፣ ኣብዚኣ እንተላትኩም in the result the line breaks are inserted at the same position as in the code ኢልኩም ማለት እዩ። ስትሪንግ ኣሬ ይብለና ኣሎ። ስትሪንግ ኣሬ፣ እቶም ስትሪንግ እቶም ኣሬ እዮም። ኣሬ ማለት ከዓ ብስኩዌር ብራኬት ማለት እዩ። Like many other programming language, strings in Python are array of bytes representing Unicode characters. However, Python does not have character data type. Single character is simply a string with a length of one ኢልኩም ማለት እዩ። Square brackets can be used to access element of string. ንጥቀም እዚኣ square brackets can be used to access element of array, element of string ንምጥቃም እንታይ ንጥቀም? Square brackets can be used ትብለና ኣሎ ማለት እዩ። ምክንያቱ እዚ ዘለኩም ዶ get the character one at position one, remember that the first character has the position zero ኢልኩም ዶ። ለምሳሌ a is equals to hello world ዘሎ print a ኢሉ ፕሪንት ብራኬት ኢሉ a ስኩዌር ሩት ዋን ኢሉ እኒአ ወርድ እዚኣ ተመልሰ እዚኣ ኣሬ እያ እዚኣ ዋን ማለት እዩ። ካብዚኣ ዋን ተትኾነ ማለት እዩ ካብ ዜሮ ኢንዴክስና ካብ ዜሮ ጀምር ዜሮ ሓደ ክልተ ሰለስተ ኣርባዕተ ናብ ዚኻ ድማ ኢንዴክስ ፎር ማለት ዜሮ ዋን ኢ ማለት እዩ። ቼክ ንገሮ ኢ ማለት እዩ። ኢ ኢ ኣውትፑት ረኺብና ኢና ማለት እዩ። ማለት ኢንዴክስና ዋን ማለት እዩ። ኢንዴክስ ኩሉ ግዜ ካብ ዜሮ ዝጅመር ስለኾነ ማለት እዩ። Looping through string. Since string are arrays, string ኣሬ ናዮምና we can loop through the character in a string with a for loop. ሉፕ ንሰርሕ ባይ ዘ ወይ ኣብ ስትሪንግ ሉፕ ንሰርሕ እንታይ ኢና ንጥቀም? For loop ማለት እዩ። Example, loop through the letter in the word banana ዝብል ማለት እዩ። For x in banana print x ኢልናዮ። Print x ኢልናዮ እንታይ ትመፀና? ርያሞ ባናና ዝብል ማለት እዩ። ንታሕቲ ማለት እዩ። ምክንያቱ what if x ባናና እያ። What if x ባናና ኮነ x in banana print x ኢልናዮ ባናና ዝብል ሉፒንግ ሰራሕና ማለት እዩ። String length. To get the length of the string use the len function. Len function ንጥቀም ማለት እዩ። ለምሳሌ the len function returns the length of the strings. Length of the string ንምፍላጥ ማለት እዩ። ለምሳሌ እዚ a is equals to hello world ዘለዎ ፕሪንት እዚኣ ሌንግዝ ፋንክሽን ንጥቀም ማለት እዩ። ሌንግዝ ኣብታ ፋንክሽን ውሽጢ what if a ማለት እዩ። What if a ፎርሙላ ኣላ ሌንግዝ ፋንክሽን ንጥቀም ማለት እዩ። ለምሳሌ ፕሪንት ሌን ዘሎ what if a ኣይወረደትን ማለት እዩ። ናዚ ሌንግዝ ትኾን ማለት ከዛ ኣብነት ኣብዚ ሌንግዝ ኣብዚ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ፣ ትሽዓተ፣ 10። እና እዛ ስፔስ እዚኣ እውን ከም ሓደ ሌተር እያ ተገልግል ማለት እዩ። ስለዚ ኣብዚ ሓሙሽተ ኣሎ፣ ኣብዚ ሓሙሽተ ኣሎ፣ 10፣ 11 ማለት እዩ። ሌንግዝ ኤ ሄሎ ወርልድ ዝብል ማለት እዩ። ጠቕላላ ክንደይ ሌንግዙ? 11 ማለት እዩ። ምስታ ስፔስ ማለት እዩ። ሶሪ፣ ብኮማ ስለ ትፈልዩ፣ ሶሪ፣ 13 እያ። 13 ማለት ተማት እያ። ሄሎ ኢላ ኣብዚኣ ስፔስ ኣላ፣ ኮማ ባዕላ ኣላ፣ ድሕሪ ኮማ ከዓ ስፔስ ኣላ ማለት እዩ። ስለዚ 10 ክድመር 3 13። ሶሪ፣ ብጣዕሚ ኣነ ስለ ዘይጠቐስ መሲለ። ኮማ ተልዩ ኩሉ ግዜ ብክልተ ጎኒ ክልተ ስፔስ ዘለዎ ናይ ክልተ ሌተር ሒዙ ኣሎ ማለት እዩ። ስፔስ ባዕላ እውን፣ ኮማ ባዕሉ ሓደ ስፔስ እዩ። ብክልተ ጎኒ ከዓ ሓደ ሓደ ስፔስ ኣለዎ፣ ሰለስተ ስፔስ ጠቕላላ ሒዙ ማለት እዩ። ካብ 10 ክድመር 3 13፣ እዚኦም 13 ማለት እዩ። 13። እሺ። ለምሳሌ ግን 10 ትኾን መኣዝ መሲልኩም፣ 11 ትኾን መኣዝ መሲልኩም፣ እዛ ኮማ እዚኣ ተለይትህሉ ነይራ። እዛ ኮማ እዚኣ ተለይትህሉ ነይራ ግን ሄሎ ወርልድ ኣብ ዝብል ማለት እዩ። ሄሎ ሓሙሽተ ሌተር እኒአዎ፣ እዚ ከዓ ሓሙሽተ ስፔስ ኣለዎ ማለት እዩ። 10 ናዛ ስፔስ ኣብ ማእኸል 11 ትኾን ማለት እዩ። ከዚ ግን ኮማ ብምህላዋ ምኽንያት 13 ስፔስ ሌንግዝና ማለት እዩ። ማለት እዩ። እዚ ምናምን ትኽእሉ ኢኹም። ከስታይ ተሪእና ኣብ ፕሮግራምና ሉፒንግ ትሩ ስትሪንግስ እና ስትሪንግ ሌንግዝ እውን ርኢና፣ ስፕሊሲንግ እና ሞዲፋይ ንርኢ ማለት እዩ። ከዓ ስፕሊሲንግ እዚኣ ርእይዋ፣ ስፕሊሲንግ ስትሪንግ እዩ። ፓይተን ስፕሊሲንግ ስትሪንግስ፣ ሶሪ፣ ስፕሊሲንግ፣ you can return a range of character by using the slice syntax ንጥቀም ማለት እዩ። Specify the start index and the end index separated by a colon to return the part of the string። ካብቲ ዝደለናዮ ቦታ ማለት እዩ። ኤንድ እና ስታርትን ኤንድን ኢንዴክስ ተጠቒምና ኣብ መንጎ ሰፓሬት ባይ ኮለን ጌርና ደለናዮ ንረክብ ንኽእል ማለት እዩ። ከዛ ቢ ኤግዛምፕል ከምዚ the character from the position 2 position 5 not include ዘሎ ሄሎ ወርልድ ዝብሎሞ ፕሪንት ቢ ኢንዴክስ 2 ኮለን 5 ማለት ኢንዴክስ 2 ማለት 0 1 0 1 2 ማለት እዚኣ ማለት እያ። ኤች ካብዚኣ እስካብ 5 ማለት እስካብ እዚኣ ማለት ድሕሪ ኮማ ማለት እዩ። ስለዚ ኣውትፑትና ሉሎ፣ ሉሎ መፂኡና ኣሎ ማለት እዩ። ሉሎ ምኽንያቱ ኢንዴክስ 2 እስካብ 5 ማለት፣ ኢንዴክስ 2 ማለት ካብ ኤልያ እስካብ 5 ከዓ እስካብ እዚኣ ማለት እዩ። ሉሎ ትኾን ኣውትፑትና ማለት እዩ። The first character has index 0። The first character 0 እዩ፣ ምኽንያቱ 0 ኢንዴክስ ኢና ንጅምር ኩሉ ግዜ ማለት እዩ። Slice from the start ኣብዚ ከዓ ኣለኩም ኤግዛምፕል 2 ከዓ b is equals to hello world ዝብል ፕሪንት b ስኩዌር ብራኬት ሴሚኮሎን 5 ተልናዮ ከዓ ኣብዚ 0 1 2 3 4 5 ዝመፅእ ማለት እዩ። ሰለስተ ትመፀና ሄሎ ዝብል ማለት እዩ። ሄሎ ዝብል ዝመፅእ ማለት እዩ። 5 ማለት ካብ 0 እዚ ካብ 0 እስካብ 4 5 ስፔስ እያ ማለት እዩ። ካብዛ ስፔስ እዚኣ ልድሓር ማለት እያ። ካብዛ ስፔስ እዚኣ ልድሓር ማለት ሄሎ ዝብል ማለት እዩ። ኢንዴክስ 5 ማለት ካብ 0 እስካብ ኮማ እዚኣ ማለት እዩ። Slice to the end ኣብዚ slice from the start፣ from the start ካብዚ እስካብዚ። Slice from the start ማለት ካብ መጀመርያ እስካብ 5 ማለት እዩ። ካብ መጀመርያ እስካብ 5 ሄሎ ዝብል ማለት እዩ። ኣብዚ ከዓ ዝወፁ slice to the end፣ slice to the end ማለት ድማ ካብ 2 ናብ መወዳእታ ማለት እዩ። ካብ 2 ናብ መወዳእታ ማለት ሄሎ ወርልድ መፂና ኣሎ ማለት እዩ። ምኽንያቱ እንታይ slice to the end ማለት ኢንዴክስ 2 ማለት 0 1 2 ማለት እያ። ካብዚኣ ከኤል ባዕላ ማለት እዩ። LLO ማለት እዩ፣ ሄሎ ወርልድ ትኾና ማለት እዩ። እዚ ብጣዕሚ ባይዘ ሓሪፍ እዩ። ትሬን እንዳገርኩም ሪእዎ ማለት እዩ። ካብ ሞዲፋይንግ፣ እሺ፣ ሞዲፋይንግ ከዓ፣ ሞዲፋይንግ እንታይ ማለት ባይዘ ፓይተን ሞዲፋይንግ ስትሪንግስ ማለት ኣፐር ኬዝ እና ሎወር ኬዝ ዝበሃል ነገር ኣለዎ። ኣፐር ኬዝ፣ ሎወር ኬዝ ማለት እዩ። ፋንክሽን እዚአን ይመስላ። ንኣብነት ኣፐር ኬዝ ትኾን ኣፐር ፋንክሽን ንጥቀሞ። ኣፐር ፋንክሽን ሜቶድስ ሪተርን ዘ ስትሪንግ ኢዝ ኣፐር። ብጣዕሚ ቀሊል ባይዘ። ለምሳሌ a is equals to hello world ዝብል ኣሎ። ፕሪንት a ዶት ኣፐር ፋንክሽን ንጥቀም ተና ትኾን ዶ? እዚ ናይ a ቫልዩ ሙሉእ ብሙሉእ ብካፒታል ለተር ይኾን ዶ ማለት እዩ። ሄሎ ወርልድ ዝብል ሙሉእ ብሙሉእ ካፒታል ለተር ይኾን ዶ ማለት እዩ። ቸክ ንገብሮ እዚኣ። ሄሎ ወርልድ ዝብል ሙሉእ ብሙሉእ ኣፐር ኬዝ ይኾን ዶ ማለት እዩ። እዚኣ ከዓ ዘ ሎወር ኬዝ ንጥቀም ተና ከዓ ሎወር ፋንክሽን ንጥቀም ማለት እዩ። ሜቶድስ ሪተርን ዘ ስትሪንግ ኢን ሎወር ኬዝ። ስለዚ is equals hello world ዝብል ኣሎ። ፕሪንት ብራኬት a ዶት ፓወር ፋንክሽን ብራኬት። ዝኾነ ሙሉእ ሙሉእ እዚኣ ከዓ ሄሎ ወርልድ ብስሞል ለተር ማለት እዩ። ትራይ ኢት ዩርሰልፍ፣ እዚ ጎግል እዩ፣ ኦንላይን ስለኾነ እዩ። ብስሞል ለተር ማለት እዮም። ሄሎ ወርልድ ብስሞል ለተር ማለት እዩ። እዚ ኣርባዕተ ነዚአን ይመስላ። እዛ ፕሮግራም ንኸድ እሞ፣ እሺ። እሺ። ወዛ ኣንቱ እዚ ስትሪንግ is equals to ለምሳሌ እዚ ኢጋማት፣ እሺ፣ ኢጋማት ቲዩብ፣ ሶሪ፣ ቲዩብ፣ ኢጋማት ቲዩብ ተልዩ፣ ኢንተር ደግሞ፣ እሺ፣ ፎር ሉፕ ንጥቀም፣ ኣብ ሉፕ ንጥቀም፣ ፎር ኢና ንጥቀም። ፎር i ኢን ትብል፣ ኢን ባይዘ እንታይ እያ? ኪወርድ እያ። ኢን ስትሪንግ ኮለን ከምኡ ኢንተር፣ ፕሪንት፣ ፕሪንት i፣ እዚ i ማለት እዩ። እሺ፣ ብሓደ ራን ንምግባር ማለት እዩ። ስትሪንግ ሌንግዝ ማለት ከዓ፣ ስትሪንግ ሌንግዝ ናቱ ስትሪንግ ሌንግዙ ማለት እዩ። ዓንቱ ተይለኩም ፕሪንት ምሰልና ሌንግዝ ፋንክሽን ንጥቀም ማለት እዩ። ፕሪንት ሌንግዝ ፋንክሽን፣ ፕሪንት እሞ ካብኡ ሌንግዝ ፋንክሽን፣ ሌንግዝ len፣ ኣፍተር ሌንግዝ ኣብ ውሽጣ ቫሪያብል ቫልዩ ማለት እዩ፣ ወይ ከዓ ስትሪንግ ትብል ማለት እዩ። ናይ ስትሪንገይ ሌንግዙ ማለት እዩ። እሺ፣ ካብኡ ስፕሊቲንግ ኢና ንኾን ማለት እዩ። ስፕሊቲንግ ማለት ከዓ ስትሪንግ ተጠቒምና ኣብ ስኩዌር ብራኬት ውሽጢ ማለት ካብታ ዝደለናያ ኢንዴክስ ቆሪፅና ንምውፃእ ማለት እዩ። ለምሳሌ እዚ ፕሪንት ወይ ድማ ብራኬት፣ ስትሪንግ ፋንክሽን ተጠቒመ፣ ስኩዌር ብራኬት ኣብዚ ለምሳሌ ቲፕ፣ እሺ፣ ኢጋማት ቲፕ ለምሳሌ ካብ 0 እስካብ 5 ለምሳሌ ካብ 0 ሴሚኮለን፣ ሶሪ፣ ኮለን 5 ተልያ ማለት እዩ። እሺ፣ ካብ 0 እስካብ 5 ማለት፣ ካብ 0 ኢንዴክስ እስካብ 5 ማለት እዚኣ እያ። 0፣ 1፣ 2፣ 3፣ 4፣ 5 ማለት ተስምፅነ ማለት ኢጋማት ትብል ማለት እዩ። እሺ፣ ቀፂሉ ከዓ እንታይ ኢና ንርኢ? ሞዲፋይንግ፣ ሞዲፋይ። ለምሳሌ ሞዲፋይ ማለት what if a is equals to፣ እሺ፣ ኢጋማት፣ ለምሳሌ ቴሌግራም ቲፕ ዝብል ኣሎ። እዚ ስትሪንግ ዝኾነ ኮቴሽን ማርክ ደሞ እዚኣ እንታይ ሞዲፋይንግ ባይዘ ማለት እዩ። ፕሪንት ኣፐር እና ሎወር ኬዝ ንጥቀም ማለት እዩ። ፕሪንት ኢለ ፕሪንት ብራኬት፣ እሺ፣ a ዶት ሎወር ኬዝ፣ ኢንተር፣ ፕሪንት ብራኬት a ዶት ኣፐር። እዚኣ ፋንክሽን ኣለታ ንባዕላ። እሺ፣ እዚኣ እውን ፋንክሽን ንባዕላ ኣለትን ማለት እዩ። ስለዚ ተመትው ኸዚ ጋማ ቲፕ ማለት ፕሪንት a ዶት ሎወር ኬዝ ኢለ እኒኦ። ጋማ ቲፕ ዝብል ብጠቕላላ ኩሉ ሙሉእ ሙሉእ ብዝተመለሰ ጋማ ቲፕ ኢልካ ምውፃእ ለምእስ ማለት እዩ። ፕሪንት a ዶት ኣፐር ኬዝ፣ ኣፐር ፋንክሽን ተጠቕመኛ ከታመት ጋማ ቲፕ ሙሉእ ሙሉእ ብካፒታል ሌተር ክመፀለይ የምእስ ማለት እዩ። ስለዚ እንትገብር እሞ ሴቭ፣ ካብኡ እዚኣ ራን ትብል ተርሚናል ትከፍት እሞ ኒው ተርሚናል። እሺ፣ ተርሚናል፣ ኒው ተርሚናል ከፊተ ካብኡ ኣውትፑት ከ ራን ይገብራ ማለት እዩ። ራን። ሪኢኹም? ኣብ ተጠቕመስኩም እና ሉፒንግ ስሩ ስትሪንግስ ጋማ ቲፕ ፍራይ ኢንት ስትሪንግ። ከም ተመፅለኝ ምስኩም እዚ ኢጋማት ቲፕ ዝብል ማለት እዩ። ንታሕቲ መዘርዚርዎም ኣሎ ማለት እዩ። ኢጋማት ቲፕ ሊስቱ ማለት እዩ። ሉፑ። እሺ፣ ፕሪንት ኣይሰብናዮ ማለት እዩ። ካልኣይ ከዓ ስትሪንግ ሌንግዝ፣ ፕሪንት ሌንግዝ ስትሪንግ፣ ናይ ስትሪንግና ሌንግዝ ክንደይ ጠቕላላ? 11። ከምዚ 11 ወፂኡ። ምኽንያቱ ኢጋማት ዝበሃል ጠቕላላ ሌንግዛ፣ ስትሪንግ ሌንግዙ 11 እዩ። ምኽንያቱ ኣብዚ E G M A T እዚ ጠቕላላ ክንደይ ይመስለኩም? እዚ ሽዱሽተ ማለት እዩ። ሽዱሽተ። ኣብዚ ከዓ ቲፕ ከዓ ኣርባዕተ ሌንግዝ እንዲኹም እንደዚ ጠቕላላ ኣርባዕተ እና ሽዱሽተ 10፣ ነዛ ስፔስ እዚኣ 11። ስለዚ ሌንግዛ፣ ፕሪንት ሌንግዝ ስትሪንግ ፋንክሽና 11 ማለት እዩ። እሺ፣ ስፕሊሲንግ ዝብል ከዓ ፕሪንት ስትሪንግስ ካብ 0 ኮለን ሓሙሽተ ማለት 0 ኢንዴክስ ካብ ሓሙሽተ፣ 0 ኩሉ ግዜ ካብ 0 ኢንዴክስ ይጅምር ማለት እዩ፣ ማንኛውም ነገር ማለት እዩ። ካብኡ ካብ 0 ማለት እያ፣ ሓሙሽተ ማለት ከዓ ኣብቲ ተፅፍላ ማለት እዩ። ስለዚ እንታይ ይኾን ማለት እዩ? ስፕሊስና ጋማ ይኾን ማለት እዩ። ጋማ ማለት ሓሙሽተ ማለት እያ ተብል ማለት እዩ፣ ካብ 0። እሺ፣ ኣብ ባዕላ ጀሚራ እኒኣ ማለት እዩ። ኢጋማ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ። እዚኣ 0 እያ፣ እዚኣ ሓሙሽተ፣ ኢጋማ ማለት እዩ። ካብ 0 እስካብ ሓሙሽተ ዘለና ማለት እዩ። እሺ፣ ቀፂልና እንታይ ስራሕና ዘለና? ሞዲፋይ ማለት እዩ። ሞዲፋይ ኢዝ ኢኳልስ ኢጋማ ቲፕ ዘሎ ፕሪንት ብራኬት a ሎወር ፋንክሽን ኢኹም ማለት እዩ። ኢጋማ ዝብል ቲፕ ማለት እዩ። ኣብዚኣ ካፒታል A ኣላ፣ ኣብዚኣ ካፒታል T ኣላ። ፕሪንት a ዶት ሎወር ኬዝ፣ ሎወር ፋንክሽን ተጠቒመ ትመፃ ሙሉእ ሙሉእ ኢጋማ ቲፕ ብስሞል ሙሉእ ሙሉእ ማለት እዩ። ኣፅለ ከዓ ፕሪንት a ዶት ኣፐር ፋንክሽን ተጠቒመ ከዓ ኢጋማ ቲፕ ዝብል ሰሪሐ ኣለኹ ማለት እዩ። እሺ፣ ካሊእ ተወሳኺ፣ ለምሳሌ እዚ፣ እዚኣ ለምሳሌ እዚኣ ማለት እዩ፣ ሓሙሽተ ጥራሕ ክጥቀም እንተኢለ ክመፀለይ ይኽእል። ሓሙሽተ ጥራሕ ክጥቀም እንተኾይነ ሴቭ ገብራ እሞ ደጊመ ራን ይብላ። ከም T ማለት እዩ። ኢንዴክስ ሓሙሽተ እንታይ ድዩ? T። ምኽንያቱ ካብ 0 ጅምር በለ እዚኣ 0፣ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ T ማለት እዩ። T መፀኛ እዚኣ ማለት እዩ። ምኽንያቱ ኢንዴክስ ሓሙሽተ ዘሎ ኣብ ብዘይ ስም ማለት እዩ። መን እዩ? ኣብ ኢንዴክስ 5 ዘሎ ቫልዩ ወይ ከዓ ሌተር መን እዩ? T ማለት እዩ። ስለዚ እንትን ክበልኩሞ፣ ዙም ክበልኩሞ፣ ቆይ፣ እሺ፣ ከምዚ ማለት እዩ። ኢልኩም ማለት ትኽእሉ ኢኹም ማለት እዩ። እሺ፣ ስለዚ ናይ ሎማዓንቲ ፕሮግራምና ነዚ ይመስል። እዚ ዙም ዝኾነ ፀገም ኣለዎ፣ ኖርማል ይሕሽ። እሺ፣ ማይነስ ከምዚ ማለት እዩ። እዞም ፕሮግራምና ኣብዚ ኣለዋ። ካብዚ ማለት እዩ። ሪዛልትና ከዓ ሆስቲንግ ይህበኒ። ከም ሓድሽ ዘምፅኦ ማለት እዩ። ካብዚኣ ናብዚኣ ማለት እዩ። እዚኣ ሊስት ገይርዋ እኒኦ። ኣርባዕተ ዓይነት ኣውትፑት ማለት እዩ። ዘሎ ሓደ ኣውትፑት ቀፂሉ 11 ኣላ፣ 10 ኣላ፣ 45 ማለት እዩ። ስለዚ ኣብዚ ዘይተረደኩም ሕቶ ተልዩ ኣብ ኮሜንት ቦክስ ሕቶኹም ምቕማጥ ትኽእሉ ኢኹም ማለት እዩ። ስለዚ ላይክን ሰብስክራይብ ምግባር ኣይትረስዑ። ኣብ ቀፃሊ ብካሊእ ፕሮግራም እስካብ ንራኸብ ደሓን ፅንሑ። ስለ ዝሰማዕኹም የቐንየለይ። ቻው።